ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ምኽንያቱ ናይ መዓልትና ጽባቐን ናይ መዓልትና ብሉጽነትን ኣብቲ ኣብ ውሽጥና ዝሓዝናዮ ሓሳብን ቃልን ንዑ እየን ድመስላ። ስለዚ ንግሆ ንግሆ መዓልትና ብሉጽ ዝገብር ብሉጽ ቃል ንካፈለሉ ፕሮግራም እዩ። ንግሆ ንግሆ ሰዓት 5 ኣብቲ ናትና ቻነል ይወርድ እዩ። ኣብ ቻነልና ሳብስክራይብ ተደኣ ጌርኩም ናይ ደወል ምልክት ተጸቒጥኩም ንግሆ ንግሆ ክመጸኩም እዩ። ኢየሱስ ጎይታ እዩ። እንተ ተባሪኽኩምሉ ድማ ንኻልኦት ሰባት እዚ ቻነል ለኣኹሎም ኢኹም። ኣምላኽ ይባርኽኩም። ሎሚ እንካፈሎ ቃል ብመንፈስ ንመላለስ ዝብል እዩ። ብመንፈስ ንመላለስ። መጽሓፍ ቅዱስ ክዛረብ ከሎ ገላትያ ምዕራፍ 5 ከምዚ ይብል፣ "ህይወት ብመንፈስ እንተ ኣልያትናስ ብመንፈስ ከኣ ንመላለስ፣ ንሕድሕድና ብምትሕርራቕን ብምቅንናእንሲ ውዳሴ ኸንቱ ኣይንድለ" ኢሉ። ርኢኹም ኣሕዋት፣ ናይ ክርስትና ህይወት ብመንፈስ ቅዱስ ዳግም ተወሊድካ ብመንፈሱ ኸኣ እትመላለሶ ህይወት እዩ። ምኽንያቱ መንፈሱ ናባና ቅድሚ ምምጽኡ፣ ብመንፈሱ ዳግም ቅድሚ ምውላድና ብርእስና ብሓሳብና ብስጋ ንኸይድ ኔርና ኢና። ሕጂ ግን ከምኡ ኣይኮነን ጎደናና። ሕጂ ናብ ካልእ ዓይነት ህይወትን ናብ ካልእ ዓይነት ደረጃን ናብ ካልእ ዓይነት ኣካይዳን ኣቲና ኢና። ምኽንያቱ ካብታ ንጎይታና ኢየሱስ ክርስቶስ ዝተቐበልናያ መዓልቲ ከም ርእስና ንርእስና እንደይኮነ ንዕኡን ካብኡን ንኽንነብር ኢና ንዕኡ ተቐቢልናዮ። ነብሲ ወከፍና ንኢየሱስ ክርስቶስ ወሲንና ዝተቐበልናዮ ናይ መንፈስ ህይወት ኣለና። ኣብ ውሽጥና ኣብ መንፈስና ዘለዓለማዊ ህይወት፣ ንኣምላኽ ዘኽብር ህይወት ኣለና። እዚ ህይወት እዚ ድማ ብመንፈስ ቅዱስ ዝመጸና ህይወት ስለ ዝኾነ ብጀካ ብሓሳብ መንፈስ ቅዱስ ብሓሳብ ርእስና ክንገልጾ ኣይንኽእልን ኢና። ብመንፈሱ ምምልላስ ማለት ከም ፍቓድ ሓሳብን መንፈስ ቅዱስ ምኻድ ማለት እዩ። ርኢኹም፣ እቲ መንፈስ ከም ዝደልዮ ምኻድ፣ ከም ሓሳብ ኣምላኽ ምምልላስ፣ ከም ሓሳብ ኣምላኽ ምሕሳብ፣ ከም ሓሳብ ኣምላኽ ምርኣይ፣ ከም ሓሳብ ኣምላኽ ኮንካ ምጓዓዝ ማለት እዩ። ምኽንያቱ ኣነን ንስኹምን ካብ ፍቓድ ኣምላኽ ዝተወለድና፣ ከም ፍቓድ ኣምላኽ ድማ እንነብር ደቂ ኣምላኽ ኢና። ደቁ ካብ ኮንና ንዕኡ ዘኽብር ህይወት ድማ ብመንፈሱ ክንመላለስ ኮለና ጥራሕ ኢና ንገልጽ። ርኢኹም፣ ብመንፈስ ቅዱስ እንመላለስ ብሓሳብ መንፈሱ እንተተመሊእና ጥራሕ እዩ። ሓሳብ መንፈሱ እንተ ደኣ ኣለና ኮይኑ፣ እቲ ሓሳብ መንፈሱ ኣብ ክንዲ ብሓሳብ ስጋ ብሓሳብ መንፈስ ቅዱስ ከም ንኸይድ እዩ ዝገብረና። ርኢኹም፣ ብመንፈስ ቅዱስ ብሓሳቡ ብዝተመላለስናዮ መጠን፣ ብመንፈስ ብዝተመላለስና መጠን ናይ ስጋ ግብሪ ኣብ ህይወትና ክጠፍእ ይጅምር። ትምኒት ስጋ ኣይንፍጽምን ኢና። መጽሓፍ ክዛረብ ከሎ ገላትያ ምዕራፍ 5 ከምዚ ኢሉ ኣሎ። ጥቕሲ 16፣ "ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ።" ርኢኹም ኣሕዋት፣ ኣብ ህይወትና ትምኒት ስጋ እንዳፈጸምና ንሽገር ንምንታይ ኢና? ብመንፈስ ስለ ዘይንመላለስ እዩ። እቶም ብመንፈስ ዝመላለሱ እሶም ብትምኒት ስጋ ኣይኮዱን እዮም። ነቲ ትምኒት ስጋ ቀቲሎሞ እዮም። ንምንታይ ተተባህለ? ብመንፈስ ኣብ ትስጉምሉ ኣብኡ ትምኒት ስጋ ስዑር እዩ። ትምኒት ስጋ ኩሉ ክፉእ ኢልዎ እዩ መጽሓፍ ቅዱስ። እቲ ትምኒት ስጋ፣ እቲ ግብሪ ስጋ፣ ዝሙት፣ ርኽሰት፣ ስኽራን፣ ምምላኽ ጣዖት፣ ኩሉ እቲ ክፍኣት ዘበለ ንኣምላኽ ዘየኽብር እሱ ኣብ ትምኒት ስጋ እዩ ዘሎ። እቲ ናይ ስጋ ትምኒትን እቲ ናይ መንፈስ ሓሳብን ኣይሰማማዕን እዩ። ኣሕዋተይ፣ ነብስና ብሓሳብ መንፈስ ክትምላእ ዕድል ንሃባ። ነብስና ብሓሳብ መንፈስ ብዝተመልአት መጠን ኩለን መዓልታት ህይወትና ብመንፈስ ክንመላለስ ኢና። ብመንፈስ ክንመላለስ ኮለና ኩሉ ግዜ ብህይወት ኢና ንመላለስ። ምኽንያቱ ሓሳብ ስጋ ሞት እዩ፣ ሓሳብ መንፈስ ግን ህይወት እዩ ዝብል መጽሓፍ ቅዱስ። ርኢኹም ኣሕዋት፣ እንተ ደኣ ሓሳብ መንፈሱ ንነብስና ክቆጻጸራ ጀሚሩ ኣብ ህይወት ክንነብር ንጅምር። ናትና ዘበለ ነገር ህይወት ህይወት ክሽትት ይጅምር። ድቕምስል ነገር ኣባና ኣይረኣይን፣ ድኻም ኣባና ኣይረኣይን። ንምንታይ? ምኽንያቱ ብመንፈስ ክትመላለስ ኮለኻ ኣብ ህይወት ስለ ትመላለስ ኣብኡ እዩ ሓይልኻ፣ ኣብኡ እዩ ግርማኻ፣ ኣብኡ እዩ ክብርኻ። ስለዚ እቶም ብመንፈስ ዝመላለሱ እሶም ኣብ ኩሉ ስጉምቶም ናይ ጸልማት ሓሳብ ኣይሰርሕን እዩ። ንምንታይ ትፈልጡ? ናይ ጸልማት ሓሳብ ኣብ ስጋ እዩ ዝሰርሕ። ናይ ጸልማት ሓሳብ ኣብቶም ብመንፈስ ዝመላለሱ ኣይሰርሕን እዩ። እተን ንዓኺ ክወግኣ ዝተሰርሓ ኣጽዋር ኣይጠቕማን እየን ተባሂሉ እዩ። እቶም ብመንፈስ ዝመላለሱ ማንም ዓይነት ኣጽዋር ንዕኦም ክወግእ ዝተሰርሐ ኣይጠቅምን እዩ። ስለዚ ንጸላኢ ደይ ትርከቡ ክትኮኑ ትደልዩ፣ ንዲያብሎስ ዕድል ደይ ንህብ ሰባት ክንከውን ንደሊ፣ ንዲያብሎስ ስፍራ ይተሃብዎ እዩ ድብል መጽሓፍ ቅዱስ። ስፍራ ከይንቦ ንደሊ፣ ክንቃወሞ ኩሉ ግዜ ንደሊ እንተ ደኣ ኮይንና፣ እቲ መንገዲ ቀሊል እዩ። ብመንፈስ ንመላለስ። ብመንፈስ ብኸመይ ንመላለስ? ብመንፈስ ንኽንመላለስ መጀመርታ ብሓሳብ መንፈስ ንመላእ። ብሓሳብ መንፈስ ኣእምሮና ይተሓደስ። ሓሳብ መንፈስ ኣብዚሕና ብኣፍና ንዛረብ። እንተ ደኣ ሓሳብ መንፈስ ክንሓስብ ጀሚርና፣ ሓሳብ መንፈስ ድማ ብኣፍና ክንእውጅ ጀሚርና፣ ሽዑኡ ብሓሳብ መንፈሱን ብፍቓድ መንፈሱን ክንመላለስ ክንጅምር ኢና። ምኽንያቱ ሰብ ነቲ ዝሓስቦ ስለ ዝመስል፣ እቲ መንፈስ ዝሓስቦ ሕሰብ እሞ ብመንፈስ ድማ ክትመላለስ ኢኺ። ንስኺ ብመንፈስ ህይወት ዘለኪ፣ ኣነ ንስኹም ብመንፈስ ህይወት ዘለና፣ ብመንፈስ ከኣ እንመላለስ ደቂ ህያው ኣምላኽ ኢና። ብስጋ ምምልላስ ግን ሞትን ክሳራን እዩ እሞ ይትረፈና። ኣምላኽ ሰማይ ይባርኽኩም። እቶም ብመንፈስ ዝመላለሱ ኣብ ፍቕሪ እዮም ዝነብሩ። ናይ መጨረሻ ብመንፈስ ምምልላስ ብፍቕሪ ምምልላስ እዩ። ትፈልጡ ኣሕዋት፣ ብፍቕሪ ክትመላለሱ ከለኹም ብመንፈስ ትመላለሱ ከም ዘለኹም ሕሰቡ። ንምንታይ ተተባሃለ? እቲ ፍቕሪ ናይቲ መንፈስ ሓሳብ ስለ ዝኾነ። እቶም ብፍቕሪ ደይመላለሱ ግን እሶም ብስጋ እዮም ዝመላለሱ። ኣምላኽ ፍቕሪ እዩ። እቶም ብፍቕሪ ዝመላለሱ ኣብ ኣምላኽ እዮም ዝመላለሱ። እቶም ኣብ ኣምላኽ ዝመላለሱ ብመንፈስ እዮም ዝመላለሱ። ኣምላኽ ይባርኽኩም። ሎሚ ንጎይታና የሱስ ወሲንኩም ደይተቐበልኩሞ ሰባት፣ እታ መዓልቲ ምድሓን ሎሚ እያ። ኣይትሕለፈኩም እዛ መዓልቲ። ጽባሕ ኣበይ ከም ዘለኹም ኣይትፈልጡን ኢኹም። ስለዚ ሎሚ ወሲንኩም ንጎይታ ልብኹም ሃብዎ። ናይ ዘለኣለም ህይወትን ምድሓንን ከኣ ክትረኽቡ ኢኹም። ናይ ብሓቂ ዝወሰንኩም እንታይ ክንገብር ትብሉ ሰባት፣ እዛ ጸሎት ምሳይ ጸልዩ። በኢየሱስ ክርስቶስ ስም እግዚኣብሔር ኣቦ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ስለይ ከም ዝሞተ ይኣምን ኣለኹ። ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ንኢየሱስ ክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። እዚኣ ድጸለኹም ብጣዕሚ እንኳ ሓጎሰኩም። በዚ ብታሕቲ ዘሎ ኮንታክት ግበሩና፣ ደድለይኩም ሓገዝ ክንልእኸልኩም ኢና። ሻሎም።